ገብረሃንስ ገብረ ሕይወት ይዝበሃል ዝያዳ ግን በታጎናይ ትብል ቅጽል ስሙ ይዝፍለጥ ካብ ብንእሽትኡ ኣብ ዝተፈላለየ ስፖርቲ ይነጥፍ እኳ እንተነበረ ቅድሚ ሜዳ ምውፅኡ ግን ናብ ሰርከስ ይዘንቢሉ ቅድምን ድሕርን ናጽነት ከዓ ኣሰልጣን ሰርከስ ኮይኑ ብዙሓት መንእስያት ኣፍርዩ እንተ ሕጂ ግን እተን ጐየን ዘይደኽማ ብስፖርት ዝተሃንፃ ኣጋሩ ብሰንኪ ዑረት ዓይኑ ኣላሽለን ከም ድላየን ናብ ድላየን ክጐያስ ይትረፍ ነታ ዘገሚልካ ምኻድውን መራሕን ደጋፍን ደልየን ሕይወት ሙሉእ ኮንካ ባዕልኻ ክትነብራ እምበር ጐዲልካ ብደገፍ ክትነብራ መራርን ጸልማትን እያ ከይጐደልኩም ምስ ሙሉእ ጥዕናኹም ንበሩ እንዳበልና ጐዲልዎን ዘሎ ኣብ ትሕቲ ርህራሄ ፈጣሪ ብሕክምና ኽምልእ ኢደ ኢድካ ኢልና ንሓግዞ ዓስቢ ሰናይ ተግባርና ካብ ፈጣሪ ንስእኖን ኢና ክትረኽብዎ ንእትደልዩ በዚ ተጻሒፉ ዘሎ ቁጥር ስልኪ ክትረኽብዎ ትኽእሉ ኢኹም የቐኒየልና ሰላም ኣብ መላእ ዓለም ኮንኩም ነዚ መደብ ትሪእዎ ዘለኹም ኣሕዋትና ኤርትራውያን ከምኡውን ፈተውቲ ኤርትራውያን መጀመርያ ኣብ ዘለኹሞ ሙሉእ ጥዕናን ናይ ስራሕ ኣሳልጦን እምንየልኩም ሓውኹም ስነ ጥበበኛ ሃንበለጾሜ እዚ ኣብ ቅድመይ ትሪእዎ ዘለኹም ኣያናን ሓውናን ገብረሃንስ ገብረ ሕይወት ጎናይ ብኸቢድ ናይ ዓይኒ ሕማም ተጠቂዑ ስለ ዘሎ ብብርሃን ዓይኑ ዝጎይን ኣብ ድሌቱ ዝበፅሕን ዝነበረ ሰብ ሕጂ ግን ዓይኑ ተታሒዙ ኣብ ከምዚ ቦታ ደረጃ ወዲቑ ትሪእዎ ኣለኹም እግዚኣብሔር ምሕረት ንኽቦ እንዳለመና ንዝለዓለ ሕክምና ናብ ወፃኢ ሃገር ከይዱ ክሕከም ተፈቒድዎ ኣሎ ስድራ ቤቱ ይኹን ፈተውቱ መታዓቢቱ ነቲ ክሕከመሉ ዝተኣዘዘ ገንዘብ ዓቕሞም ስለ ዘይኮነ ኩልና ኣብ መላእ ዓለም ዘለና ኣሕዋት ኤርትራውያን ከምኡውን ፈተውቲ ኤርትራውያን ኢደ ኢድካ ኢልና ዓቕምና ጌርና ነዚ ትሪእዎ ዘለኹም ኣያና ብርሃን ዓይኑ ኣብ ትሕቲ ኣምላኽ ክንመልሰሉ እየ ኣባኹም ቀሪበ ዘለኹ ጌና መንእሰይ እዩ ጌና ብዙሕ ክሰርሕ እዩ ጌና ካብኡ ድፅበዩ ብዙሓት ፍረ ብርኩ ዝኾኑ ቆልዑ ኣለዎ ዓይኑ ኣብ ትሕቲ ኣምላኽ ብርሃን ክረክብ ናትኩም ድጋፍ እንደለና እሞ ከምቲ ናይ ቀደም ሕጂ እውን ፀገምና ናባኹም እዩ ድጋፍና ካባኹም እዩ ንትገብሩልና ኩሉ ከዓ ኣዚና ነመስግን ኩሉ ዘውፃኹም ድማ እግዚኣብሔር ተካልኩም ይቐኒየለይ ሰላም ኩልኩም ኤርትራውያን ኣብ ደገን ኣብ ውሽጥን ዘለኹም ንክቡር ሓውና ገብረሃንስ ዓይኑ ስለ ዝኣበዮ ንሕክምና ድማኒ ወፃኢታት ገንዘብ ስለ ዘይከኣሎ ጅስኹም ብወገንኩም ንሕና ብወገንና ክንሕግዞ ምትሕብባርኩም ኣይፈለየና ሓውናን መታዓቢትናን ጎናይ ናይ ዓይኒ ፀገም ስለ ዝገበረ ሕክምና ከዓ ልዕሊ ዓቕሙ ስለ ዝኾነ ኩለኻ ሙሉእ ዓለም ትርከብ ኤርትራዊ እውን ፈተውቲ ኤርትራዊ እውን በብዓቕምና ክንሕግዞ ንሓውና ከዓ ካብ ሽግር ክነድሕኖ በዚ ንመሕፀነኩም ሓገዝኩም ከዓ ኣይፈለየና ነቐኒልና ክብረት ሃበልና ገብረሃንስ ቁሩብ ሽጉር ናይ ዓይኒ ስለ ዘጓነፎ በብዓቕምኩም ንኽትሕግዞ ብትሕትና ንላቦ ንደገ ሜዲካል ቦርድ ተባሂሉ ስለ ዘሎ በብዓቕምና ነዛ ጋጢማቶ ዘላ ሽግር ኣብ ደገ ዘሎ ኣብ ውሽጢ ዘሎ ኩሉ ኤርትራውያን ክተሓባበሮን ከብሎን ንላቦ የቐኒየለይ ሓውና ገብረሃንስ ገብረ ሕይወት ጎናይ በብዓቕምኩም ክትሕግዝዎ ምሕፀነኩም ቴንኪዩ ሓገዝኩም ኣይፈልየና ይቐኒየለይ ሰላም ክብራት ተኸታተልቲ ኣብዚ ዘለኹምዎ ሰላም ጥዕና ንዓኹም ይኹን ሓውና ገብረሃንስ ጎናይ ብዘጋጠሞ ናይ ዓይኒ ፀገም ልዕሊ ዓቕሙ ዝኾነ ናይ ሕክምና ገንዘብ ስለ ዝተባሃለ ከምቲ ኩሉ ግዜ ንብለኩም ኢደይ ኢድካ ኢልኩም ክትተሓጋገዝዎ ብታሕትና ንሓትት ሰላም ክብራት ኤርትራውያን ናይ ዓይኒ ፀገም ኣጋጢሞ ስለ ዘሎ ዝሓውና ኩላኹም ኢደ ኢድካ ንበሎ ሓውና ገብረሃንስ ገብረ ሕይወት ጎናይ ከቢድ ናይ ዓይኒ ፀገም ኣጋጢሞ ስለ ዘሎ ብርሃን ዓይንኻ መተካእታ ስለ ዘይብላ ኩላህና ኢደ ኢድካ ኢልና ብርሃን ዓይኒ ናይዚ ዓብ ሓውና ጎናይ ክትክእ በዚ ኣጋጣሚ ኢላብወኩም የቐኒየለይ ሓውኩም ናትና ሰላም